سلام كرات تخاتلتنا ازي كوسا ميراي نلومي زولكم صبصابات سبورت حيزا قريب لكم انك تكاتلوني بخبر يعدم زيناتاتنا تولو نخبصحوم سبسكرايب ناب كالوت تبصحنتنا خلو دما شير لايك بمغار نختجمرو بخبري نعدم صواتات ربع فصامه ግጥማት ኤፍ ኤ ካፕ ዓዲ እንግሊዝ ሎሙን እንትቆጽሉ ማንቸስተር ሲቲ አቢታን ሊቨርፑል ዓዲማ 4-0 ክትሰራ ከላ ሳውዝሃምፕተን ድማ አርሰናል አዋርዳታ በአንጻሩ ቼልሲ አብልዕሊ ፖርትቬል ናይ 7-0 ዓወት ተገናጺፋ ማንቸስተር ሲቲ ኣብ ስታዲየም ኢትሃድ ሊቨርፑል ዓዲማ በሰፊሕ ናይ ጎል አፈላላይ 4-0 በመሳዓር ብልጽነታ ዘመስክረትሉ ጸዋታ ኤርሊንግ ሃላንድ ኣብ 39-45-57 ደቂቃ ሰለስተ ሽቶታት ብምዝጋብ ሃትሪክ እንትሰርሕ ነታ ዝተረፈት ሽቶ ድማ አንቶኒ ሲሞኒዮ ኣብ 50 ደቂቃ ከመዝግባ ኺኢሉ ኣብ ጸዋታ ብሉጽ ተጻዋታይ ሊቨርፑል መሐመድ ሳላህ ኣብ 55 ደቂቃ ፍጹም ቅላዕ ወላ ኳረኺቡ እንተነበረ ዘገርም ብቕዓት ከርኢ ዝወዓለ ሓላውልዳት ማንቸስተር ሲቲ ጄምስ ስትራፎርድ ክምልሳ ኺኢሉ ማንቸስተር ሲቲ ኣብ ፍርቂ ፍጻመ ጸዋታ ኤፍ ኤ ካፕ እንተሓልፍ እዚ ንተኸታታሊ ሻምናይ ጊዜ እዩ ድሕሪ እቲ ጸዋታ ሪቶም ዝሃቡ ኣሰልጣኒ ፔፕ ጓርዲዮላ ሃላንድ ሽቶን ምዝጋብ ዘለዎ ሓይልን ብቕዓትን ንኽለብና ዓቢ ሞተር እዩ ብምባል ኣብ ልዕሊ ተጻዋታይ ዘሎ ኣድናቖት ገሊጹ በአንጻሩ አሰልጣን ሊቨርፑል አርኒ ስሎት ኣብ ካልኣይ ብረ ዝነበረና ቃልሲ ድኹም ነይሩ ክነመሓይሽና ብምባል ጓዩ ገሊጹ እዩ ኣብ ጸዋታ ሃትሪክ ዝሰርሐ ኤርሊንግ ሃላንድ ድማ ኣነ ሃትሪክ ብምስራሐይ ተሓጒሰ ኣለኹ ኣብዚ ስቴድየም እዚ ሽቶ ምቁጻር ፍሉይ ስምዒት ኣለዎ ክብል ገሊጹ ኣብ ዝቐጽል ማንቸስተር ሲቲ ምስ ቼልሲ ኣብ ብሪጅ ሊቨርፑል ድማ ምስ ፒኤስጂ ኣብ ጸዋታ ቻምፒየንስ ሊግ ኣብ ፓሪስ ቀጺላ ድማ ምስ ፉልሃም ኣብ ጸዋታ ፕሪምየር ሊግ ጸዋታ ክትገብር እያ ኣብ ካልእ ጸዋታ ፖርቱቬል ኣብ ሜዳ ስታንፎርድ ብሪጅ ዝዓደመት ቼልሲ ሃቶ ጃኦ ፔድሮ ጃኦ ጋብርኤል ነገዛ መረቡ አደርባዮ ሳንቶስ ስታቪን አሌሃንድሮ ጋርናቾን ብዘመዝገቡን 7 ሽቶታት ተሓጊዛ በቀሊሉ 7-0 ረቲዓን ኣብ ቀጻሊ ዙር ሓሊፋ ናይዚ ውድድር ዓቢ ዜና ዝኾነ ድማ ሳውዝሃምፕተን ነታን ፕሪምየር ሊግ ትመርሕ ዘላ አርሰናል ኣብ ሰንት ሜሪ ዓዲማ 2-1 ዝኾነ ውጽኢት ብምስዓር ካብ ውድድር ኤፍ ኤ ካፕ ኣውጽያታ ንሽቶታት ሳውዝሃምፕተን ሮዝ ስቱዋርት ቀዳማይ ሽቶ ከመዝግብ እንከሎ ሻ ቻርልስ ድማ ኣብ መወዳእታ ደቂቕ ተወሳኒ ሽቶ ኣመዝጊብዋ እዩ ንኣርሰናል ካብ ሽንፈት ዘየድሓነት ሽቶ ጌክሬስ ኣመዝጊብዋ ነይሩ ድሕሪ እዚ ጸዋታ ንጋዜጠኛታት ትርኢቶም ዝሃቡ ኣሰልጣኒ ኣርሰናል አርቴታ ኣዝየ ሓዚነ ዕድላት ረኺብና ኣይተጠቐምናሎምን ሓላፍነት ኣነ ክወስድ ትኹረትና ኣብ ቀጻሊ ጸዋታ ፕሪምየር ሊግን ቻምፒየንስ ሊግን ክንገብር ኣለና ክብል ገሊጹ እዩ ነዚ ዓወት ኣስዒቡ ኦይቶም ዝሃቡ ኣሰልጣኒ ሳውዝሃምፕተን ራስል ማርቲን ድማ እዚ ዓወት እዚ ንኹሉ ሰብ ክለብና ክሳብ ክንደይ ሓያል ምዃናን ብኸመይ ንጸዋት ከም ዘለና ዘርኢ እዩ አንጻር ሓንቲ ካብተን ኣብ ዓለም ዘለዋ ብልጻት ጋንታታት ከምዚ ዓይነት ብቕዓት ምርኣይ ዝሕብን እዩ ተጻወተይ ክሳብ መወዳእታ ስለዝተቓለሱ ኣዝየ ዘመስግኖም ሕጂ ዓላማና ናብ ወምብለይ ተመሊስና ታሪኽ ንምስራሕ እዩ ክብሉ ገሊጾም እዮም ኣብ ዝቐጽል ጸዋታ ኣርሰናል ኣብ ጸዋታ ቻምፒየንስ ሊግ ጸዋታ ምስ ስፖርቲንግ ሊዝበን ክትገብር እያ ኣብ ጣልያን ሳሪያ ጸዋታታት ሎሚን ቀጺሎም እንትግበሩ ሳሶሎን ካግሊያሪ 2-1 ፊዮረንቲናን ቬሮና 1-0 ክሰራ ከለዋ ላዚዮን ፓርማን ድማ 1-1 ማዕረ ተፈላለየን ሎሚ ቀጺሉ ኣብ ዝግበር ጸዋታታት ክሬሚዮስ ምስ ቦሎኛ ፒሳን ቶሪኖ መራሒት ኢንተር ድማ ሮማ ከተናግዳይን ኣብ ጸዋታታት ጀርመን ቡንደስሊጋ ባየር ሙኒክ ክሳብ 80 ደቂቓ 2-0 ክትምራሕ ድሕሪ ምጽናሕ ኣብ መወዳእታ ብዘቕጸረቶም 3 ሽቶታት ኣብ ልዕሊ ፍራይበርግ 3-2 ተዓዊታ ሌፕዚግ ንወርደር ብሪመን ሜንዝ ንሆፈንሄም ብተመሳሳሊ 2-1 ክሰራ ከለዋ ባየር ሊቨርኩሰን ወልፍስበርግ ሜዳ ዓዲማ 6-3 ቦሩሺያ ዶርትመንድ ድማ ንስቱትጋርድ 2-0 ተዓዊተን ቦሩሺያ ሞንቸግላድባህ ምስ ሄደንም 2-2 ሃምቡርግ ድማ ምስ ኦግስበርግ 1-1 ማዕረ ተፈላለየን ሎሚ ቀጺሉ ኣብ ዝግበር ጸዋታ ቡንደስሊጋ ዩኒየን በርሊን ሴንት ፖሊ ኤክስትራ ፍራንክፈርት ድማ ንኮሎኝ ክዕድማየን
ኣብ ጸዋታታት ስፔን ላሊጋ ሪያል ማድሪድ ብማዮርካ ስዕረት ከተተናግድ ከላ በአንጻሩ መራሒት ሊግ ዝኾነት ክለብ ባርሴሎና አትሌቲኮ ማድሪድ አትሌቲኮ ማድሪድ ብጂዮሊኖ ሲሞኔ ክትመርሕ ዋላ እኳ እንተጸንሐት ማርኮስ ራሽፎርድ ኣብ መወዳእታ ቀዳማይ ይብረ ሮበርት ሌዋንዶውስኪ ድማ ኣብ መወዳእታ እቲ ጸዋታ ብዘቕጸርዎን ሽቶታት ተሓጊዛ ብጸቢብ ውጽኢት 2-1 ተዓዊታ ፍልልያ ናብ 7 ነጥቢ ክብ ብምባል መሪሕነታ ኣጠናኺራላ። ኣብ ካልኦት ጸዋታታት ስፔን ላሊጋ ሪያል ሶሲዳድ ንሌቫንቴ ዓዲማ 2-0 ክትስዕርን ከላ ሪያል ቤቲስ ምስ ስፓኞል ብዘይሽቶ ማዕረ ተፈላለየን። ሎሚ ሰንበት ኣብ ዝቐጽል ጸዋታ ስፔን ላሊጋ ኤታፌ ንኣትሌቲክ ክለብ ቫሌንሺያ ንሴልታ ቪጎ፣ ሪያል ኦቪዲዮ ንሲቪያ ክዕድማ ከለዋ ዲፖርቲቮ ኣላቬስ ድማ ንኦሳሱና ከተዕድም እያ።